ጥበብ ኣጠቓቕማ ግዜ ንህይወትካ ብዓበይቲ ኣእማን ምምላእ። ሓደ እዋን ሓደ ናይ ፍልስፍና መምህር ኣብ ክፍሊ ብምእታው ኣብ ቅድሚ ተምሃሮ ሓደ ዓብይ ባዶ ብልቃጥ ተቐመጠ። ድሕሪኡ ካብቲ ኣብ ጥቕኡ ዝነበረ ሳጹን ዓበይቲ ኣእማን ኣውፂኡ ነቲ ብልቃጥ ክመልኦ ጀመረ። እቲ ብልቃጥ በቶም ዓበይቲ ኣእማን ክሳብ ዝመልእ ምስ ኣተዎ ነቶም ተምሃሮ እዚ ብልቃጥ እዚ መሊኡ ዶ ኢሉ ሓተቶም። ኩላቶም ተምሃሮ ብሓባር እወ ኢሎም መለሱሉ። እቲ መምህር ዓቁኹም በሎም ብድሕሪኡ ንኣሽቱ ጠጠር ኣምፂኡ ኣብቲ ብልቃጥ ኣፍሰሶ። ነቲ ብልቃጥ እናነቐነቐ ድማ እቶም ንኣሽቱ ጠጠር ኣብ መንጎቶም ዓበይቲ እማን ዝነበረ ክፉት ቦታ እናእተወ መልኦ። እቲ መምህር እንደገና እዚ ብልቃጥ ሕጂ ኸ መሊኡ ዶ ኢሉ ሓተቶም። እቶም ተምሃሮ ነቲ ነገር ተረዲኦም ስለ ዝነበሩ ሓደ ካብኣቶም ምናልባት ኣይመልአን ይኸውን በሎ። እቲ መምህር ፍሽኽ እናበለ ጽቡቕ በሎሞ ሑፃ ኣምፂኡ ኣብቲ ብልቃጥ ኣፍሰሶ። እቲ ሑፃ ነቲ ዝተረፈ ንኣሽቱ ቦታ ኩሉ መልኦ። ንሳልሳይ ግዜ ሕጂ እዚ ብልቃጥ እዚ መሊኡ ዶ ኢሉ ሓተቶም። እቶም ተምሃሮ ብዘይምንም ምውልዋል ኣይመልአን በሉ። እቲ መምህር ከምኡውን ማይ ኣምፂኡ ኣብቲ ብልቃጥ ክሳብ ዝመልእ ኣፍሰሶ። ብድሕሩ ነቶም ተምሃሮ ካብዚ እንታይ ተማሂርኩ ኢሉ ሓተቶም። ምርቲ እዚ ዛንታ እዚ እቲ ብልቃጥ ንህይወትካ ወይ ንዘለካ ግዜ ይውክል። እቶም ዓበይቲ እማን ኣብ ህይወትካ ዝለዓለ ገዳስነት ዘለዎም ነገራት እዮም። ከም ስድራ ቤትካ፣ ጥዕናኻ፣ ትምህርትኻ፣ እምነትካ ከምኡውን ዓበይቲ ሸቶታትካ። እቶም ንኣሽቱ ጠጠር ድማ ካልኦት ኣገደስቲ ነገራት እዮም ከም ስራሕካ፣ ገዛኻ፣ መኪናኻ ወዘተ። እቲ ሑፃን ማይን እቶም ንኣሽቱ ዘያገድስቲ ነገራት እዮም ከም ኣብ ማሕበራዊ መራኸቢታት ግዜ ምጥፋእ፣ ኣብ ዘይጠቕሙ ዕላላት ወዘተ ማለት እዩ። እቲ ቀንዲ ነጥብ እዚ እዩ። እቲ ብልቃጥ መጀመርያ ብሑፃ እንተትመልኦ እቶም ዓበይቲ ንኣሽቱ ኣእማን ከተእቱ ቦታ ኣይህልወካን እዩ። ኣብ ህይወትካ እውን ከምኡ እዩ። ግዜኻ፣ ሓይልኻ ኣብ ንኣሽቱ ነገራት እንተደኣ ተበኺኑ ነቶም ቀንዲ ገድሲ ዝኾኑ ነገራት ግዜ ኣይህልወካን እዩ። ስለዚ ኩሉ ግዜ ነቶም ዓበይቲ እማን ህይወትካ ቀዳምነት ሃብ። ዝያዳ ውፅኢታዊ ምዃን ዝሕግዙ ተግባራዊ ሜላታት። ቀዳማይ ግዜ ምዕጋት። ነፍሲ ወከፍ ዕማም ኣብ ሓደ መዓልቲ ከም ቆፀራ ጌርካ መዝግቦ። ንኣብነት ካብ ሰዓት 9 ክሳብ 10 ንኢሜይላት ምምላስ፣ ካብ 10 ክሳብ 12 ኣብ ሓደ ዓብይ ፕሮጀክት ምስራሕ፣ ካብ 12 ክሳብ 1 ምሳሕን ዕረፍትን። እዚ ሜላ እዚ ኣብቲ ዝመደብካ ዕማም ጥራይ ከም እትተኩር ካልእ ዘዘናግዕ ነገር ከም ዘይትሰርሕ ንገብረካ። ካልኣይ ስርዓት 2 ደቂቕ። ሓደ ዕማም ንምፍፃም ትሕቲ 2 ደቂቕ ዝወስድ እንተኾይኑ ብኡ ንወስነ ሕምር ኣይትድነግዮ። ንኣብነት ሓፂር መልእኽቲ ምላሽ ምሃብ፣ ዝተበታተነ ወረቐት ምእካብ ወይ ሓንቲ ኣቕሓ ኣብ ቦታኣ ምምላስ። እዚ ንኣሽቱ ስራሕቲ ከይማርቱ ይከላኸል። ነቲ ጓንጋ ብላዕ። እዚ ብማርክ ትዌይን ዝተዋህበ ስም ኮይኑ ትርጉሙ ድማ ንግሆ ምስ ተንሳእኻ ነቲ ዝኸበደን ዘይፈተንካዮን ግን ድማ ኣገዳሲ ዝኾነ ዕማም ቀዲምካ ስራሕ ማለት እዩ። ነቲ ዝኸበደ ዕማም ሓንሳብ ምስ ወዳእኸዮ እቲ ዝተረፈ መዓልቲ ቀሊል ይመስለካ፣ ሓያል ናይ ምዕዋት ስምዒትን ይህበካ። ራብዓይ ሕጊ ፓርኪንሰን። እዚ ሕጊ እዚ ስራሕ ንተዋህቦ ግዜ ንክመልእ ይስፋሕፋሕ ይብል። ንሓደ ዕማም ሓደ ሰሙን እንተሂብካዮ ሓደ ሰሙን ይወስድ። ሓደ መዓልቲ ጥራይ እንተሂብካዮ ኣብ ሓደ መዓልቲ ክትፍፅሞ ትኽእል ኢኻ። ስለዚ ነፍሲ ወከፍ ዕማም ውሱን ግዜ ብምሃብ ብዝያዳ ቀልጢፍካ ብትኹረት ንክትሰርሕ ይሕግዘካ። መደምደምታ ኣጠቓቕማ ግዜ ብዛዕባ ሓፂር ግዜ ብዙሕ ነገራት ምጭፍላቕ ኣይኮነን። የግዳስ ብዛዕባ እቲ ሓቂ ዝኾነ ኣገዳሲ ነገር ግዜ ምርካብን ህይወትካ ብዕግበትን ብሰላምን ምንባር እዮም። እዞም ሜላታት እዚኦም ተጠቂምካ ኣብ ህይወትካ ዘለካ ዓበይቲ ኣእማን ፈሊኻ ቀዳምነት ሃቦም። ሽዑ ኩሉ ነገር እኹል ግዜ ከም ዘለካ ክትግንዘብ ኢኻ። እዚ መደብ ሓጋዚ ኮይኑ ተዳርኺብኩሞ ላይክ ሼር። ኣብ ቀጻሊ ብኻልእ መደብ ክሳብ ንራኸብ ዝተሰናዩ